ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 25 ሓምለ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ሕቡራት ኢማራት ዓረብ ንፕረዚደንት ኢሳያስ ኣፈወርቅን ንቀዳማይ ሚኒስተር ኣብይ ኣሕመድን ዝለዓለ ኒሻን ዛይድ ሸሊማቶም። ኤርትራ፣ ኢትዮጵያን ሕቡራት ኢማራት ዓረብን ሓበራዊ መግለጺ ኣውፂአን። ኮማዊ ሆስፒታል ዕዳጋ ሓሙስ ንጥፈታቱ የስፍሕ ኣሎ። ሽወደንን ፊንላንድን ኣባላት ኔቶ ክኾና ንዘካይድዎ ዘለዋ ጻዕሪ መልሰ ግብሪ ከም እትበሉ ሩስያ ኣጠንቂቓ። ኣብ ግሪክ ብዝሒ ሓደጋ ባርዕ ናይ ዝወርድ ኩሉ መዳያዊ ክሳራታት ወሲኹ። ፕረዚደንት ትራምፕ ብናፍታ ዝፍለጥ ስምምዕ ነጻ ንግዲ ዳግማይ ክፍረም ጸዊዑ። ኣብ ዝተፈላለያ ሃገራት ዝነብሩ ኣባላትን ተኸታተልትን ኣብ ማሕበራዊ መራኸቢታት ፌስቡክ፣ ዩትዩብን ትዊተርን ዝነጥፉ ጉጅለ ፓልቶክ፣ ኢፒኤልኤፍ፣ ህግደፍ ቪዥን ሩም ዝኾኑ ዜጋታት ብምኽንያት 20 ሰነ መዓልቲ ስውኣት ንምንባይ ደቂ ስውኣት ዝውዕል 44,000 ዶላር ማለት 660,000 ናቕፋ ኣበርኪቶም። ኣባላት እቲ ጉጅለ ተቐማጣይ ሽወደን ኣቶ ዳንኤል ሃይለ ንኤሪና ኣብ ዝሃቦ ሓበሬታ፣ ኣባላት ናይቲ ጉጅለ ኣብ ሰሜን ኣሜሪካ፣ ሃገራት ኤውሮጳ፣ ማእከላይ ምብራቕ፣ ኣፍሪቃን እስራኤልን ዝነብሩ ብማሕበራዊ መራኸቢታት ዝፋለጡን ዝተኣኻኸቡን ሃገራውነት ዝጠመሮም ምዃኖም ብምሕባር፣ ንጽጉማት ወገናቶም ንምሕጋዝን ንምድጋፍን ዝተፈላለየ ተበግሶታት ክወስዱ ምጽንሖም፣ እዚ ናይ ሕጂ ድማ መቐጸልታ ናይቲ ሕድሪ ሰማእታቶም ንምትግባር ዝተወስደ ስጉምቲ ምዃኑ ገሊጹ። ጉጅለ ፓልቶክ፣ ኢፒኤልኤፍ፣ ህግደፍ ቪዥን ሩም ኣቐዲሙ እውን ምስ ስንክልቲ ክንሳ ንስንኩላን ስድራ ቤት ንእትኣሊ ኣብ ማይ ሓባር እትነብር ወይዘሮ ኣስካሉ ገብረ መስቀል 11,000 ዶላር፣ ኣብ ንኡስ ዞባ ማይ ዓይኒ ንእትነብር ከቢድ ስንክልና ዘለዎም ሓሙሽተ ቆልዑ ዘለውዋ ስድራ ኣቶ ሳልሕ ኣሕመድ 17,000 ዶላር፣ ኣብ 2017 ድማ ንደቂ ስውኣት 4,300 ዶላር ከም ዘበርከተ ይዝከር። ጉጅለ ፓልቶክ፣ ኢፒኤልኤፍ፣ ህግደፍ ቪዥን ሩም ንጽጉማት ወገናት ንምሕጋዝ ብዝብል ዕላማ ቅድሚ 2 ዓመት ዝተመስረተ ጉጅለ እዩ። ኮማዊ ሆስፒታል ዕዳጋ ሓሙስ ዝጸንሖ ሕጽረታት ሞያውያንን ናውቲ ስራሕን በብመድረኹ ይማላእ ብምህላው ዝህቦ ኣገልግሎት እናሰፍሐ ይመጽእ ኣሎ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ዳናይት ገብረ ህይወት ከተቕርቦ እያ። ኮማዊ ሆስፒታል ዕዳጋ ሓሙስ ኣብ ክፍሊ መጥባሕቲ ከምኡውን ኣገልግሎት ወሊድን ሕክምና ማህፀንን ዘገልግል ሓድሽ መሳርሒታት ብምትእትታው ንጥፈታቱ የስፍሕ ከም ዘሎ ተሓቢሩ። ሜዲካል ዳይሬክተር ናይቲ ሆስፒታል ዶክተር ክፍለ የሱስ ተድላ ንኤሪና ኣብ ዝሃቦ ሓበሬታ፣ ተገልገልቲ ብቐረባ ዝተማልአ ኣገልግሎታት ንኽረኽቡ ዝጸንሐ ሕጽረታት ሞያውያንን ናውቲ ስራሕን ንምምላእ ብዕቱብ ይስራሕ ከም ዘሎ ብምሕባር፣ ድሮ ተማሊኡ ዘሎ ናቱ ውጽኢት ከም ዝኾነ ገሊጹ። ኦኬ፣ ኦፕሬሽን እኳ ሕጂ ዝወር ክልተ ሰሙን ኢና ጀሚርና። ክልተ መጥባሕቲ ዝሓረሰ ኣለዋና። እዚ ናይ ምኽንሻብ ከዓኒ ልዕሊ 26 ተኸንሺቦም ኣለዉ። እዚኦም ናይ ህጻናት ከዓኒ ልዕሊ 114 ህጻናት ሕክምና ኣገልግሎት ረኺቦም ኣለዉ። እዚ ናይ ማህፀን፣ ናይ ወሊድ፣ ከምኡ ናይ ምዝንባል ናይ ክስታይ ዘለዎም ከዓኒ ልዕሊ 200 ዝኾና ኣገልግሎት ረኺቦም። ኣብቲ ሆስፒታል ኣብ ዝሓለፈ ሽዱሽተ ኣዋርሕ ልዕሊ 1,000 ነብሰ ጾራት ከም እተገላገላ፣ ምስ ምምዕባል ኣገልግሎታት ቅድምን ድሕርን ሕርሲ ድማ እቲ ኣሃዝ ክብ ከም ዝብል ዝኣመተ ዶክተር ክፍለ የሱስ፣ ዜጋታት ነቲ ተዋዲዱ ዘሎ ኣገልግሎታት ብግቡእ ክጥቀምሉ ኣተሓሳሲቡ። ሓላፊ ህዝባዊ ጥዕና ኣብቲ ሆስፒታል ኣቶ ኣምለሶም ወልደጽዮን ድማ፣ ሕብረተሰብ ጥዕንኡ ከውሕስ ዝወሃብ ኣስተምህሮን ዝካየድ ጎስጓስን ጽቡቕ ውጽኢት ይርከቦ ከም ዘሎ ብምጥቃስ፣ ጽሬት ኣከባቢ መሰረት ውሑስ ጥዕና ስለ ዝኾነ ክድፋኣሉ ተላብዩ። ኩሉ ግዜ እቲ ጽሬት ካብ ገዛኻ እዩ ዝጅምር። ሓደ ሰብ ተሓሚሙ ኪኖቲ ኣብ ጥዕንኡ ዘውርዶ ሃስያ፣ እቲ ግዚኡ፣ እቲ ፋይናንሻሊ ክንሪኦ ከለና ብጣዕሚ ክብደት ኣለዎ። ንሕና ኸዓ በዚ መንግስቲ ኣዋዲድዎ ዘሎ ወይ መንግስቲ ዝገብሮ ዘሎ ኣብ ጥዕና ዝተፈላለዩ ሸቶታት ንምውቃዕ ንሰርሕ ስለ ዘለና፣ ኩሉ ህዝቢ ነቲ ዝግበር ኣስተምህሮ ሰሚዑ ኣብ ግብሪ ከውዕሎ። ኣብቲ ሆስፒታል ዕለታዊ ልዕሊ 60 ኣዴታት ኣገልግሎት ቅድምን ድሕርን ሕርሲ ከም ዝረኽባ ዝገለጸት ሓላፊት ክፍሊ መወለዳን ሲስተር ፍቓዱ ሓጎስ ብወገና፣ መደባት ክታበት ህጻናትን ኣዴታትን ኣገዳስነቱ ዕዙዝ ስለ ዝኾነ፣ ፍሉይ ኣተኩሮ ክወሃቦ ተላብያ። ካብ ኩሉ ከባቢ ኣስመራ፣ ካብ ከባቢ ኣስመራ፣ ካብ ብምልአን ንቕበለን። ኣብዚ ሓሪሰን እቲ ዝግባእ ንዓኣተን ዘድልየን ኩሉ ነገር ተገይርለን ክወጻ እንከለዋ ከኣኒ ከምኡ እቲ ዝግባእ ኣገልግሎት ረኺበን ቆልዓ ተኸቲቡ ንሳተን ከኣኒ ኣስተምህሮ ናይ ድሕሪ ሕርሲ ወሲደን ካብዚ ገዛ ብሰላም ነፋንወን ማለት እዩ። ሆስፒታል ዕዳጋ ሓሙስ ካብቲ ጽሩይ ዝበሃል ሆስፒታላት እዩ። ኮይኑ ግን እቲ ተጠቃሚ ተዘይሓልዩሉን እቲ ዝግባእ ክገብሮ ዝግባእ ተዘይገይሩን እቲ ሆስፒታል ከምቲ ጽሩይ ኮይኑ ንዓመታት ክቕጽል ኣይክእልን እዩ። ስለዚ ምስቶም ሰራሕተኛታት ናይቶም ሆስፒታል እቲ ህዝቢ ተገልጋሊ ምስኡ ሓቢሩ ተዘይሰሪሑ ንሕና ብሓደ ኢድና ክነጣቕዕ ስለ ዘይንኽእል ብምሉእ ተገልጋሊ ከም ናቱ ሪኡ ናቱ ከዓ ስለ ዝኾነ እቲ ዝግባእ ኣገልግሎት ከዓ ምእንቲ ክረኽበሉ እቲ ኣብ ጽሬቱ ኣዝዩ እንተተገደሰ ብሕጊ ናይቲ ሆስፒታል ከዓ እንተኸዱ ከዓኒ ተመራጺ ይኸውን። ሆስፒታል ዕዳጋ ሓሙስ ኣብ ርእሲ እቲ ን24 ሰዓታት ዝህቦ ኣገልግሎት ኣብ እዋን ምሸት ናይ ብሕቲ ኣገልግሎት ክህብ ከም ዝጀመረ እቲ ዝተረኽበ ሓበሬታ የመልክት። ምምሕዳር ንኡስ ዞባ ሻምብቆ፣ ሓለፍቲ ምምሕዳራት ከባቢ፣ ኮሚቴ ንኡስ ዞባን ካልኦት መሻርኽትን ኣብ ዝተረኽብሉ ሎሚ ዓመት ንዝተተግበረ መስርሕ ምድልዳል መሬት ገምጊሙ። ኣብቲ ኣኼባ ኣብ 13 ምምሕዳራት ከባቢ ምድልዳል መሬት ከም እተኻየደ፣ በቲ ኣብ ክረምታዊ ሕርሻ ዘተኮረ ስራሕ ድማ ልዕሊ 10,000 ህዝቢ ብመሰል ተጠቃምነት ልዕሊ 12,000 ሄክታር ከም እተዓደለ ሓላፊ ቁጠባዊ ልምዓት ንኡስ ዞባ ሻምብቆ ኣቶ በረኸት መሓሪ ገሊጹ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኑ፣ ኣብቲ ከባቢ ብዝጸንሐ ኣተሓሕዛ መሬት ብውሱናት ውልቀ ሰባት ጥራይ ዝተባሕተ ምንባሩ ብምጥቃስ፣ ዝተገብረ መስርሕ ምድልዳል ነቲ ተርእዮ ዝፍውስ ምዃኑ ኣረዲኡ። ሓረስቶት ተዓዲሎም ዘሎ መሬት ሕርሻ ብግቡእ ብምዝላይን ብምክንኻንን ኣብ ውሱን ስፍሓት ርቡሕ እቶት ንምኽዕባት ክሰርሑ ኣዘኻኺሩ። ኣብ ንኡስ ዞባታት ዓረዛን ሰንዓፈን ኣብ ምሕያል ብቕዓት ትምህርትን ተሳታፍነት ኣብ መኣዲ ትምህርትን ዝዘተየ ርክባት ተኻይዱ። ኣብ ንኡስ ዞባ ሰንዓፈ ገስጋስ ትምህርቲ ንምግምጋም ኣብ ዝተኻየደ ርክብ፣ ትምህርቲ ኣብ ኩሉ መዳያት ምዕሩይነትን ዘላቒ ምዕባለን ዘረጋግጽ ስለ ዝኾነ፣ ብሕልፊ ደቂ ኣንስትዮ ተራሕዩ ንዘሎ ዕድላት ብግቡእ ክጥቀማሉ ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ኣተሓሳሲቡ። ብመሰረት ዝቐረበ ጸብጻብ ድማ፣ ኣብ ዓመተ ትምህርቲ 2017/2018 መጠን ምሕላፍ ተምሃሮ ኣብ መባእታ 83 ሚእታዊት፣ ኣብ ማእከላይ ደረጃ 60 ሚእታዊት፣ ኣብ ካልኣይ ደረጃ ድማ 54 ሚእታዊት ከም ዝነበረ በሪሁ። ኣብ ምጅማር ትምህርቲ ዝረአ ምድንጓያት፣ ምቁራጽን ብኩራትን ተምሃሮ፣ ትሑት ምክትታል ወለድን ሕጽረት ናውቲ ትምህርትን ካብ ቀንዲ ጸገማት ምንባሮም ክጥቀስ እንከሎ፣ ተሳታፍነት ደቂ ኣንስትዮ ንምብራኽ ብውህደት ክስራሕ መዘኻኸሪ ቀሪቡ። ኣብ ንኡስ ዞባ ዓረዛ ኣብ ዝተኻየደ ተመሳሳሊ ርክብ፣ ሓላፊ ቤት ጽሕፈት ሚኒስትሪ ትምህርቲ መምህር ዕቑቡ መለስ ኣብ ዘቕረቦ ጸብጻብ፣ ካብ ዝተመዝገቡ 18,426 ተምሃሮ፣ 81 ሚእታዊት ከም ዝሓለፉ፣ ኣብ መደብ ትምህርቲ ንዓበይቲ ድማ ካብ ዝተመዝገባ 730 ደቂ ኣንስትዮ፣ እተን 623 ትምህርተን ብግቡእ ከም ዝዛዘማ ሓቢሩ። ተሳተፍቲ፣ ጠንቅታት ምቁራጽ ተምሃሮ ደቂ ኣንስትዮ ብግቡእ ተለልዮም ፍታሕ ክናደየሎም፣ ኣብ ማይ ድማ ኣብ መስርሕ ዝርከብ ክፍሊ ቤት ፈተነ ድማ ክቀላጠፍ ተላብዮም። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ድማ፣ ኣብ መባእታ ዝምደቡ መምህራን ንተምሃሮ ግቡእ መሰረተ ፍልጠት ምእንቲ ከትሕዙ ተመክሮ ዝደለቡ ክኾኑ ብዕቱብ ክስርሓሉ ጸዊዑ። ኣብ ንኡስ ዞባ ዓረዛ ብጠቕላላ 48 ትካላት ትምህርቲ ኣለዋ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ሽወደንን ፊንላንድን ኣባላት ኪዳን ሰሜን ኣትላንቲክ ኔቶ ክኾና ንዘካይድኦ ዘለዋ ጻዕሪ መልሰ ግብሪ ከም እትህበሉ ሩስያ ኣጠንቂቓ። ሚኒስተር ምክልኻል ሩስያ ሰርጌ ሸይጉ ብ24 ሓምለ ኣብ ዝሃቦ መግለጺ፣ እቲ ውጥን ንጸጥታ እቲ ዞባ ብሓፈሻ፣ ንጸጥታ ሩስያ ድማ ብፍላይ ሓደገኛ ምዃኑ ብምሕባር፣ ሃገሩ ንምዕባለታቱ ብዕቱብ ትከታተሎ ከም ዘላ ኣረዲኡ። እተን ሃገራት ነቲ መደብ ምስ ዘተግብራ፣ ሩስያ ኣብ ልዕሊአን ስጉምቲ ከም እትወስድ ድማ እቲ ሚኒስተር ወሲኹ ኣጠንቂቑ። ሽወደንን ፊንላንድን ምስ ኔቶ ወተሃደራዊ ልምምዳት ከካይዳ፣ ኣምሳያኡ ድማ ክሊ ኣየረንን ማያተንን ንንጥፈታት እቲ ኪዳን ዘፍቅድ ስምምዕ ዝሓለፈ ወርሒ ግንቦት ከም ዝኸተማ ጸብጻባት የረድኡ። እተን ሃገራት ምሉእ ኣባልነት ንኽህልወን ጻዕርታት የካይዳ ከም ዘለዋ እዮም ናይ ቀረባ ተዓዘብቲ ዘረድኡ። እቲ ውጥን ብጉዳይ ዩክሬን፣ ሶርያን ካልእ ጂኦፖለቲካዊ ጉዳያትን ኣብ መንጎ ሩስያን ኔቶን ተፈጢሩ ንዘሎ ዘይምቅዳው መሊሱ ዘጋድድ ምዃኑ ተንተንቲ ይገልጹ። ኣብ ደቡባዊ ሸነኽ ግሪክ ኣብ ሳልስቲ እዚ ዝተኸስተን ገና ኣብ ትሕቲ ቁጽጽር ዘይወዓለን ሓደጋ ባርዕ ጫካ ከቢድ ሰብኣውን ንዋታውን ኣከባቢያውን ክሳራታት የውርድ ኣሎ። ብዛዕባ እዚ ኣማኑኤል ተስፋይ ዘዳለዎ ጸብጻብ ኣሎ፣ ሊድያ ተኽለማርያም ከተቕርቦ እያ። ኣብዚ ሳልስቲ እዚ ኣብ ደቡባዊ ሸነኽ ግሪክ ብዝተኸስተ ሓደጋ ባርዕ ጫካ ናይ ዝሞቱ ሰባት ቁጽሪ ናብ 74 ክብ ከም ዝበለ ሰብ መዚ ስርሒት ምድሓን ህይወት እታ ሃገር ሓቢሮም። በቲ ኣብ ታሪኽ እታ ሃገር ዝኸፍአ ሓደጋ ክኸውን ከም ዝኽእል ዝግለጽ ዘሎ ባርዕ፣ ሓያሎ ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክውስኽ ከም ዝኽእል ብኣግኡ ተኣሚቱ ኣሎ። በቲ ዛጊት ኣብ ትሕቲ ቁጽጽር ዘይወዓለን ናብ ከተማ ኣቴንስ ገጹ ዝልሕም ዘሎን ሓደጋ ኣማኢት ሰባት ከም ዝቖሰሉን ብርክት ዝበላ ዓድታት ከም እተቓጸላን መንግስታዊ ምንጭታት እታ ሃገር ሓቢሮም። ኣብቲ ሓደጋ ኣጋጢሙሉ ዘሎ ከባቢታት ህጹጽ ናይ ሓደጋ እዋን ድንጋገ ዝኣወጀ ቀዳማይ ሚኒስተር ግሪክ ኣሌክስ ሲፕራስ ተወሳኺ ኣህጉራዊ ሓገዝ ሓቲቱ ኣሎ። ኣቐዲመን ኢጣልያ፣ ጀርመን፣ ፖላንድ፣ ፈረንሳ፣ ስጳኛን ቆጵሮስን ንዋታውን ሰብኣውን ሓገዛት ከም ዝለኣኻ ይፍለጥ። መንግስቲ ግሪክ ካብ ሎሚ 25 ሓምለ ዝጅምር ናይ ሰለስተ መዓልታት ናይ ሓዘን ግዜ ኣዊጁ ኣሎ። ኣብ 2017 ኣብ ደቡባዊ ሸነኽ ግሪክ ብዝተኸስተ ተመሳሳሊ ሓደጋ ብውሕዱ 60 ሰባት ከም ዝሞቱን ኣብ ንብረትን ኣከባብን ከቢድ ክሳራ ከም ዝወረደን ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣብ ጃፓን ብሰንኪ ክቱር ዋዒ ናይ ዝሞቱ ሰባት ቁጽሪ ናብ ልዕሊ 80 ክብ ከም ዝበለ ጸብጻባት እታ ሃገር ኣመልኪቶም። በቲ ዘይንቡር ኩነታት ኣየር ኣስታት 22,000 ሰባት ኣብ ትካላት ጥዕና ተዓቒቦም ብምህላዎም በቲ ሓደ፣ መጠን ዋዒ ስለ ዘይነከየ ድማ በቲ ካልእ ቁጽሪ ምዉታት ከይዛይድ ስግኣት ኣሎ። መጠን ዋዒ ኣብ ገለ ከባቢታት ጃፓን ልዕሊ 40 ዲግሪ ሴንቲግሬድ በጺሑ ኣሎ። ፕሬዚደንት ዶናልድ ትራምፕ ብናፍታ ዝፍለጥ ንኣሜሪካ፣ ካናዳን ሜክሲኮን ዝሓቁፍ ስምምዕ ነጻ ንግዲ ዳግማይ ብቕልጡፍ ክፍረም ጻውዒት ኣቕሪቡ። ፕሬዚደንት ትራምፕ ብ24 ሓምለ ናብ ሓድሽ ፕሬዚደንት ሜክሲኮ ኣንድሬስ ማኑኤል ሎፔዝ ኣብ ዝሰደዶ ናይ ጽሑፍ መልእኽቲ፣ እቲ ስምምዕ ንቁጠባ እተን ሃገራት ኣገዳሲ ምዃኑ ብምጥቃስ፣ ኣብ ዝሓጸረ እዋን ክፍረም ጸዊዑ። እዚ ሓድሽ ስምምዕ ካብቲ ኣብ መንጎአን ዘይምርድዳእ ዝፈጠረ ስምምዕ ዝተፈለየ ክኸውን ፕሬዚደንት ትራምፕ ኣብ መልእኽቱ ሓቢሩ ኣሎ። ዛጊት ካብ ሜክሲኮ ዝመጸ መልሰ ግብሪ እኳ እንተዘየለ፣ እወታዊ ምላሽ ክረክብ ከም ዝኽእል ግን ናይ ቀረባ ተዓዘብቲ ይእምቱ። ኣብ መጀመርያ ናይዚ ወርሒ ዝተመርጸ ፕሬዚደንት ኣንድሬስ ማኑኤል ሎፔዝ፣ እቲ ስምምዕ ብዝተመሓየሸ ኣገባብ ክፍረም ከም ዝድግፍ እዩ ክግለጽ ጸኒሑ። ኣሜሪካ እቲ ኣብ 1994 ዝተኸተመ ስሉሳዊ ስምምዕ ንቁጠባኣ ዝሃሲ ምዃኑ ብምጥቃስ፣ ክኽለስ ክትጽውዕ ምጽንሓ፣ ብሰንኩ ድማ ኣብ መንጎአን ዘይምርድዳእ ከም እተፈጥረ ጸብጻባት ይሕብሩ። ኣሜሪካን ደቡብ ኮርያን ናይ ላዕለዎት ኣዘዝቲ ሰራዊት ናይ ምምኽኻር ርክብ የካይዳ ኣለዋ። ዕላማ እዚ ኣብ ደቡብ ኮርያዊት ከተማ ሶል ዝካየድ ዘሎን ንክልተ መዓልታት ዝቕጽልን ርክብ ወተሃደራዊ ዝምድነአን ንምድንፋዕ ምዃኑ ተገሊጹ። ኣብዚ ርክብ ጉዳይ ሓውሲ ደሴት ኮርያ ብሓፈሻ፣ መስርሕ ምዕናው ኒውክለሳዊ መሳለጥያታት ሰሜን ኮርያ ድማ ብፍላይ ይዝተየሉ ምህላው እውን ተፈሊጡ ኣሎ። ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ብሰላም ንምዕራፍ ዝተበጽሐ ስምምዕ ንምስላጥ ከካይድኦ ዝጸንሓ ሓበራዊ ወተሃደራዊ ልምምድ ከም ዘወንዘፍኦ ይዝከር። ኣሜሪካ ኣብ ደቡብ ኮርያ ኣስታት 29,000 ሰራዊት ከም ዘለዋ ይፍለጥ። ሚኒስትሪ ምክልኻል እስራኤል ብ24 ሓምለ ንክሊ ኣየር ሃገሩ ጥሒሳ ከም ዝኣተወት ንዝገለጻ ነፋሪት ውግእ ሶርያ ወቒዑ ከም ዘውደቐ ኣፍሊጡ። እታ ነፋሪት ኣብ ክሊ ኣየር ኣኽራን ጎላን ልዕሊ 2 ኪሎ ሜተር ናብ ውሽጢ እስራኤል ጥሒሳ ድሕሪ ምእታዋ፣ ብሓይልታት ምክልኻል ኣየር ተወቒዓ ከም ዝወደቐት ሚኒስትሪ ምክልኻል እስራኤል ሓቢሩ። ብዛዕባ እዚ ፍጻመ ብወገን መንግስቲ ሶርያ ዝወጸ መግለጺ እኳ እንተዘየለ፣ እታ ነፋሪት ግን ድሕሪ እቲ ብሓይልታት ምክልኻል እስራኤል ምውቃዓ ኣብ ውሽጢ ዶባት ሶርያ ወዲቓ ከም እተሓምሸሸት ተቓሊሑ። እዚ ፍጻመ እዚ ኣብ ኣኽራን ጎላን ኣብ መንጎ ክልቲአን ሃገራት ተፈጢሩ ንዘሎ ወተሃደራዊ ምትፍናን ዘጋድድ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። እስራኤል ነፋሪት ሶርያ ወቒዓ ከም ዘውደቐት ትገልጽ ዘላ፣ ቀዳማይ ሚኒስተር እስራኤል ቤንያሚን ነታንያሁ ብ23 ሓምለ ንጉዳይ ሶርያ ብዝምልከት ምስ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ከም እተዘራረበን ኣብ ስምምዕ ክብጻሕ ከም ዘይተኻእለን ኣብ ዝግለጸሉ ዘሎ እዩ። ብ24 ሓምለ ኣብ ላኦስ ኣብ ህንጸት ዝነበረ ዲጋ ብምዕናው ብዘጋጠመ ሓደጋ ዕልቕልቕን ውሕጅን ብኣማኢት ዝቑጸሩ ሰባት ደሃዮም ብምጥፍኡ ብውሕዱ 20 ካብኣቶም ከም ዝሞቱ ይቃላሕ ኣሎ። ወግዓዊት መደበር ቴሌቪዥን እታ ሃገር እቲ ሓይሊ ኤሌክትሪክ ንምምንጫው ዝህነጽ ዝነበረ ዲጋ ኣብቲ ከባቢ ብዝወቕዐ ብርቱዕ ዝናብ ከም ዝዓነወ ገሊጻ። ብሰንኩ ድማ ኣብ ትሕቲ እቲ ዲጋ ዝነበረ ብኣማኢት ዝቑጸር ኣባይቲ ከም ዝዓነወን ሰፊሕ ናይ ሕርሻ መሬት ከም እተደምሰሰን ተሓቢሩ። መንግስቲ በቲ ሓደጋ ንዝተሃስያ ዓድታት ንምሕጋዝ ኣሃዱታት ሲቪላዊ ድሕነት ኣዋፊሩ ከም ዘሎ ተገሊጹ። ላኦስ ምንጪ ጸዓት ኤሌክትሪክ ሃገራት ኤስያ ንምዃን ብዝብል ዕላማ ሓያሎ ዲጋታት ኣብ ምህናጽ ከም እትርከብ ጸብጻባት ይሕብሩ። ብቐንዱ ጸረ ሕማም ዕቡድ ከልቢ ክታበት ዘፍሪ ፋርማሲቲካዊ ትካል ቻይና ብቕዓት ዘይብሉ ክታበት ከከፋፍል ምጽንሑ ድሕሪ ምቅልዑ ኣብታ ሃገር ህዝባዊ ቁጥዐን ስክፍታን ከም ዘለዓዓለ ተሓቢሩ። እቲ ትካል ንብቕዓትን ዓቐንን ፍርያቱ ብዝምልከት ጌጋ ሓበሬታ ከቕርብ ከም ዝጸንሐ ብኣሃዱ ምቁጽጻር ብቕዓት መድሃኒት ቻይና ክሲ ድሕሪ ምቕራቡ ህዝቢ ቻይና ምቁጽጻር ክግበረሉ ጻውዒት ዘቕርብ ዘሎ። ኣብ ደቡብ ኣፍሪቃ ኣብ ዝቃናዕ ዘሎ ዋዕላ ውድብ ብሪክስ ዝሳተፍ ዘሎ ፕሬዚደንት ቻይና ሺ ጂንፒንግ እቲ ዝተፈጸመ ሸፈጥ ዘቖጥዕ ምዃኑ ብምሕባር ሰብ መዚ ጸጥታ ቅልጡፍ ስጉምቲ ክወስዱን ምሉእ መርመራ ከካይዱን ትእዛዝ ኣመሓላሊፉ ኣሎ። ሰብ መዚ ምቁጽጻር ብቕዓት መድሃኒት ቻይና ምስቲ ዝተፈጸመ ገበን ምትእስሳር ዘለዎም ኣብ ትሕቲ ቀይዲ ከም ዝኣተዉ ብምንጻር ሳዕቤናት እቲ ሸፈጥ ንምቁጽጻር መርመራታት ይካየድን ስጉምቲ ይውሰድን ከም ዘሎ ኣፍሊጦም። ኣብ ቻይና ንህዝቢ ብምትላልን ብልሽውና ብምፍጻምን ገበነኛታት ኮይኖም ኣብ ልዕሊ ዝተረኽቡ ናይ ሕልፈትን ሞትን ፍርዲ ከም ዝብየን ይፍለጥ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ደጊመ ብኽብሪ እዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ኤርትራውያን ተቐዳደምቲ ሜሮን ኣብርሃምን ተስፎም ዑቕባማርያም ዝሳተፎ ዘለዉ ኣብ ሃገር ቻይና ዝእንገድ ዘሎ ብቱር ኩንካይ ሌክ ዝፍለጥ ውድድር ትማሊ ሰሉስ ብናይ ሳልሳይ መድረኽ ውድድር ቀጺሉ ነይሩ። ናይ ትማሊ መድረኽ ተቐዳደምቲ ካብ ዱባ ተበጊሳ ኣብ ጎይደ ዝተዛዘመት 133 ኪሎ ሜተር ርሕቀት ዝነበራ ውድድር እዮም ኣካይዶም። ነዛ መድረኽ ካብ ሰዓት 40.81 ኪሎ ሜተር እናረገጹ እዮም ናብ ቅጽበታዊ ውድድር በጺሖም። ኣብ መወዳእታ ተቐዳዳማይ ክለብ ኒፖ ቪኒ ቫንቺኒ ሚካኤል ኤድዋርድ ግሩሶ ቀዳማይ ኮይኑ ተዓዊቱ። ሚካኤል ንውድድሩ ብ3 ሰዓትን 15 ደቂቕን 33 ሰከንድን እዩ ዛዚሙ። ናይ ዊለር ትሪስቲና ሉካ ፓኪዮንን ኤርትራዊ ተቐዳዳማይ ክለብ ባይክ ኤድ ሜሮን ኣብርሃም ከኣ ካብኡ ግዜ ከይከሰሩ ካልኣይን ሳልሳይን ተርታ ኮይኖም ንውድድሮም ከም ዝዛዘሙ መርበብ ሓበሬታ ፕሮ ሳይክሊንግ ስታት ኣፍሊጣ። ንቱር ኩንካይ ሌክ ሚካኤል ገርሶ ብ9 ሰዓትን 44 ደቂቕን 16 ሰከንድን ክመርሖ ከሎ፣ ሜሮን ኣብርሃም ካብኡ 9 ሰከንድ ድሒሩ ራብዓይ ተርታ ክሕዝ፣ ተስፎም ከኣ ካብ መራሒ 11 ሰከንድ ድሒሩ ሻድሻይ ተርታ ሒዙ ናብ ናይ ሎሚ መድረኽ ውድድር ኣምሪሖም ኣለዉ። ኣብ ናይ ነጥቢ ውድድር ሉካ ፓኪዮን ብ37 ነጥቢ መራሒ ክኸውን፣ ሜሮን ከኣ 21 ነጥቢ ብምእካብ ኣብ ሻምናይ ተርታ ተሰሪዑ ክስዕቦ፣ ተስፎም ከኣ 6 ነጥቢ ኣኪቡ ኣሎ። ኣብ ናይ ዓቐብ ከኣ ኤላ ኮሾቮይ 9 ነጥቢ ብምእካብ ይመርሕ ኣሎ። ብክለብ ከኣ ቻይናዊት ክለብ ቻይና ኮንቲኔንታል ቲም ኦፍ ጋንሱ ባንክ ብ29 ሰዓትን 13 ደቂቕን 27 ሰከንድን መራሒታ ዘላ። ናይ ሜሮን ባይክ ኤድ ካብዛ ክለብ ግዜ ከይከሰረ ሻውዓይ ተርታ ክትሕዝ፣ ናይ ተስፎም ኢንተርፕሮ ስትራድሊ ሳይክሊንግ ከኣ 17 ሰከንድ ድሒራ ኣብ 10ይ ተርታ ተቐሚጣ ትስዕብ ኣላ። ቱር ኩንካይ ሌክ ሎሚ ረቡዕ ቀጺሉ ውዒሉ ኣሎ። ኢጣልያዊት ክለብ ኢንተር ሚላን ንኣርጀንቲናዊ ሊዮነል መሲ ካብ ባርሴሎና ንምግዛእ ተበጊሳ ኣላ ክትብል መርበብ ሓበሬታ ዴይሊ ሜል ገሊጻ። እዛ ክለብ ነዚ ዝገለጸት ብመገዲ ሓላፊኣ ማርኮ ትሮንቼንቲኒ ፕሮቬራ እያ። ትሮኒቼቲ ክለቡ ንሜሲ ናብ ኢጣልያ ብምምጻእ ነቲ ኣብ ላሊጋ መንጎ ሜሲን ክሪስቲያኖ ሮናልዶ ዝነበረ ቅልስ እንደገና ኣብ ሴሪኣ ንምምጻእ እዩ ተላዒሉ ዘሎ። ሮናልዶ ኣብ ላሊጋ ን9 ዓመታት ምስ ሪያል ማድሪድ ኮይኑ ኣብ ዝተጻወተሉ እዞም ክልተ ተጻወቲ ኣቓልቦ ማዕከናት ዜና ከም ዝሰሓቡ ይዝከር። ክለብ ኢንተር ሚላን ኣብ ዝመጽእ ዓመት ስፖርት ኣብ ሻምፒዮንስ ሊግ ኤውሮጳ ክትጻወት ብምዃና ነቲ ኣብ ሃገራ ብጁቬንቱስ ን8 ዓመታት ተባሒቱ ዝጸንሐ ጸወታታት ሴሪኣ ከምኡውን ነታ ኣብዚ ዘመን እዚ ሓንሳእ ኣብ ከብሓ ዘቐመጠታ ዋንጫ ሻምፒዮንስ ሊግ ኤውሮጳ ንምዕታር እያ ሓሊና ዘላ። ምምጻእ ናይ ሊዮኔል መሲ ኸኣ ነዚ ሕልሚ ክውን ክገብሮ ከም ዝኽእል ወሲኹ ኣሎ ትሮኒቼቲ። እንተኾነ ባርሴሎና ዝሓለፈ ክረምቲ ኔይማር ክብረ ወሰን ብዝሓዘ መጠን ገንዘብ ናብ ፈረንሳዊት ክለብ ፒኤስጂ ድሕሪ ምሻጣ ኣብዚ እዋን ንሜሲ ብዝኾነ መጠን ገንዘብ ክሸጦ ኣይኮነትን። እዚ ከምዚ ኢሉ እንከሎ ባርሴሎና ትማሊ ሰሉስ ምሸት ናይ ክንፊ ተጻዋታይ ፈረንሳዊት ክለብ ቦርዶ ዝኾነ ማልኮም ብ36.5 ሚልዮን ፓውንድ ብምዕዳጋ ማዕከናት ዜና ኣፍሊጠን። እዛ ክለብ ንናይ ቸልሲ ዊልያን ብ65 ሚልዮን ፓውንድ ንምዕዳግ እኳ ናብ ሰብ ስልጣን እታ ክለብ ሕቶ ተቕረበት፣ ቸልሲ ግን ዋጋ ተጻዋታይ 70 ሚልዮን ፓውንድ እዩ ብምባላ ሓንጊዳ እያ ጸኒሓ። ስለ ዝኾነ ኸኣ ነቲ ናብ ኢጣልያዊት ክለብ ሮማ ክሰጋገር ኣብ ጥርዚ በጺሑ ዝነበረ ብራዚላዊ ናብ ኖው ካምፕ ብምምጻእ ምስኣ ን5 ዓመታት ንክጻወት ክታሙ ከም ዘንብር ገይራቶ ኣላ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።